موبايلنا بزخون يكون مخنيات كنرسعه ويدما خطفانا تخيله እቶም ዝረኸቡ ሰባት ግን ኣብቲ ሆም ስክሪን ብንገድፈሎም ኣድራሻ ከመይ ገይሮም ሞባይልና ከረክቡና ወይ ድማ ኮንታክት ክገብሩና ክብሉ ዝብል ክንርኢና ብኣይፎን ብሳምሶንግን ብክልቲኡ ዓይነት መንገዲ ኣብ ሆም ስክሪን ዝደለናይ ዓይነት ጽሑፍ ክነቐምጥ ንኽእል ኢና ስለዚ ኣብ ናይ ሎማዓንቲ መደብና ከመይ ጌርና ኣብ ሆም ስክሪን ዝደለናይ ዓይነት ጽሑፍ ስቲከር ክኸውን ይኽእል ስምና ክኸውን ይኽእል ኣድራሻና ክኸውን ይኽእል ከመይ ጌርና ነቐምጥ ዝብል ክንርኢና ሰናይ ምክትታል መጀመሪያ ኣብ ሴቲንግ ንኸይድ ብድሕሪኡ ኣብዛ ፎከስ ትብል ዘላ ኣብኣ ክሊክ ንገብር ድሕሪኡ ዛ ፕላስ ንፀቕጣ ብድሕሪኡ ኣብዛ ከስተም ትብል ዘላ ኣብኣ ክሊክ ንገብር ሕጂ ብዚ ስምና ንፅሕፍ ማለት እዩ ድሕሪኡ ስምና ምፅሓፍና ዝኾነ እዛ ሞባይል ኣብ ዝኾነ እንተረሲዕናያ ወይ ድማ ሞባይልና እንተጠፊኣትና ኢሜይል ኣድረስናትና ወይ ድማ ኣብ ካልእ ቴሌፎን ንጥቀመላ ቁጥር ቴሌፎን ኣብዚ ክንእቱ ንኽእል ኢና ማለት እዩ ሕጂ ንኣብነት ቁጥር ቴሌፎን ይእትሉ ኢልኩም ሕሰብዎ ወይ ድማ እዚ 1 2 3 ገሌለ ፅሒፈ ዘለኹ ከም ቁጥር ቴሌፎን ተሓሲብናዮ ብድሕሪኡ እቲኦም ሞባይልና ዝረኸብዋ ሰባት በዚኣ ደው ኢሎም ወይ ድማ ኢሜይል ኣድረስናትና ብዝተእቲናዮ ብኡ ክፅሕፉልና ክእሉ እዮም ማለት እዩ ድሕሪኡ ፅሒፍና ምስ ወዳእና ካብዞም ኣብ ታሕቲ ዘለዎ ኣይከንስ እውን ክንጥቀም ንኽእል ኢና ደስ ዝበለና ማለት እዩ ዝመረፅናዮ ምስ ወዳእና ድሕሪኡ ኣብዚ ኔክስት ንብላ ማለት እዩ ብድሕሪኡ ብዛ ከስተማይዝ ፎከስ ትብል ዘላ ኣብኣ ክሊክ ንገብር ኣብኣ ክሊክ ምስ ገበርና ብድሕሪኡ ንገብሮ ነገር የብልናን ባክ ኢልና ንምለስ በዚ ወይ ድማ ከምዚ ጌርና ምስ ወፃና ብድሕሪኡ እዚ ንላዕሊ ስሒብና ኣብዛ ፎከስ ትብል ዘላ ክሊክ ምስ ገበርና ወይ ድማ ኢድና ኣብኣ ፀቒጥና ምስ ሓዝናያ ኣብ ታሕቲ ሕጂ እንታይ ትብለና ኣላ እታ ፀሓፍናያ ኣብ ታሕቲ መፅያትና ኣላ ማለት እዩ ብድሕሪኡ ብኣ ክሊክ ምስ ገበርናያ ኦን ኮይና ኣላ ሕጂ ሞባይልና ምስ ዓፀናያ ድሕሪኡ ነዚ ትመስል ማለት እዩ ኤዲት ክንገብራ ተደሊና ኸ እንደገና ናብኡ ተመሊስና ኣብዛ ፎከስ ትብል ዘላ ምስ ኣተና ኣብ ዝላትና ማለት እዩ ፅሒፍናያ ፀናሕና ኣብኣ ክሊክ ምስ ገበርና ኤዲት ትብላ ኣላ ማለት እዩ ብድሕሪኡ ኣብኡ ምስ ከድና እቲ ክነጉድሎ ዝደለና ጉዲልና ወይ እቲ ክንውስኾ ዝደለና ወሲኽና ኢሞጂ ተደሊና እውን ኢሞጂ ክንገብረላ ንኽእል ኢና ብድሕሪኡ ዳን ንብላ ማለት እዩ ክንድምሶ ተደሊና ኸ ወይ ድማ ክነጥፋኣ ተደሊና ኸ ንታሕቲ ምስ ወረድና ደሊት ፎከስ ይብለና ኣሎ ብዚ ንሳ ደሊት ምስ በልናያ ተጠፍኣልና ማለት እዩ ካልኣይ መንገዲ ድማ ስምና ብላዕሊ ክፀሓፍ ተደሊናዮ ወይ ድማ ኣብዚ ክፀሓፍ ተደሊናዮ ኣብ ኣፕ ስቶር ከድና ሓንቲ ኣፕሊኬሽን ኣውሪድና ኣብኡ ክንፅሕፎ ንኽእል ኢና ማለት እዩ እቲ ኣፕሊኬሽን ቢግ እያ ትብል ቢግ ኢልና ምፅሓፍና ሰርች ምስ በልናያ እዛ ኣብ ታሕቲ መፅያትና ዘላ ማለት እዩ ሜክ ኢት ቢግ ትብል ዘላ እሳ ዳውንሎድ ንገብራ ማለት እዩ ድሕሪ ኦፕን ምስ በልናያ እቲ ዘድልየና ንፅሕፈላ ሕጂ ንኣብነት እዚኣ ቢግ ትብል ኣላ ሕጂ ንኣብነት ስምና ምፅሓፍና ብድሕሪ ዳን ምስ በልና ወይ ድማ ስምናን ኣድራሻና ወይ ኢሜይልና ክኸውን ይኽእል ወይ ቴሌፎንና ብድሕሪ ዳን ምስ በልናያ ድሕሪኡ ሞባይልና ዓፂና ኣብ ማእከል ንቁሩብ ሰከንድታት ፀቒጥና ምስ ሓዝናያ አንሎክ ቱ ኤዲት ክብለና እዩ ማለት እዩ ወይ ድማ ሞባይልኩም ክፈትዋ ኤዲት ንክትገብሩ ክብለና እዩ ብድሕሪኡ ብፓስወርድና ወይ ድማ ብፊንገር ፕሪንት ምስ ከፈትናያ ሞባይልና እዛ ካስተማይዝ ትብል ዘላ ማለት እዩ እሳ ክሊክ ምስ ገበርናያ ናብዚ ክወስደና እዩ ድሕሪኡ እዛ ሎክ ስክሪን ትብል ዘላ እሳ ክሊክ ምስ ገበርናያ ናብዚ ክወስደና እዩ ድሕሪኡ ድማ እዛ ኣድ ትብል ዘላ ክሊክ ምስ ገበርናያ ካብዚኦም ኣብዚ ዘለዎ መሪፅና ኣብዚ ኣድ ክንገብር ንኽእል ኢና ወይ ድማ ክንእቱ ንኽእል ኢና ማለት እዩ ሕጂ ንሕና እዛ ፀሓፍናያ ስምና ወይ ድማ እዛ ሲሞን ትብል ዘላ ስለ ዝደለና ንሳ ክሊክ ምስ ገበርናያ ካልኦት ተደሊና እውን ወይ ድማ ከም በዓል ስፖቲፋይ ወይ ካልእ ዓይነት ኣብዚ ዘለዎ ክንእትዎም ዝደለና እውን ኣድ ክንብሎም ንኽእል ኢና ማለት እዩ ብድሕሪኡ ምስ ወዳእና ኣብዛ ኤክስ ትብል ዘላ ፀቒጥና ዳን ምስ በልናያ ከምዚ ክኸውን እዩ ማለት እዩ ካልእ ኣብ ናይ ኣላርም እንታይ ዓይነት ቆፀራ ከም ዘሎና ወይ ድማ ነታ ኣላርም ንምንታይ ከም ዝመላእናዮ ስም ክንቦ ንኽእል ኢና ማለት እዩ ኣብዛ ናይ ኣላርም ምስ ከድና ኣብዛ ሌቨል ትብል ዘላ ኣብኣ ክሊክ ምስ ገበርና ዝደለናዮ ፅሑፍ ክንባ ንኽእል ኢና ማለት እዩ ዝደለናዮ ፅሑፍ ክንብል እንከሎና እቲ ኣላርም ንምንታይ ከም ዝመላእናዮ ማለት እዩ ብድሕሪኡ ፅሒፍና ምስ ወዳእና እቲ ዝደለናዮ ፅሒፍና ምስ ወዳእና ሴቭ ንብላ ማለት እዩ ወይ ድማ ዳን ምስ በልናያ ብድሕሪኡ ኣብዛ ሴቭ ትብል ዘላ ናይ ኣላርምና ሴቭ ምስ በልናያ ኣላርም ክትሃርን ከላ እቲ ብዝፀሓፍናዮ ኣብኡ ይፀሓፍ ማለት እዩ ስለዚ ናይ ኣይፎን ነዚ ትመስል ሞባይል ናብ ዝኾነ ቦታ ተረሲዕናያ እቲኦም ዝረኸብዋ ሰባት በቲ ድራሻና በቲ ቁጥር ቴሌፎንና ክኸውን ይኽእል ወይ ድማ ኢሜይልና ብኡ ደው ኢሎም ኮንታክት ክገብሩና ክእሉ እዮም ማለት እዩ
ናይ አይፎን ከም ዝራእና ይመስል እቶም ሳብስክራይብ ዘይገበርኩም ሳብስክራይብ ብምግባር ቤተሰብና ቻነል ኩኑ እንተፈቲኹም እዚ ቪድዮ ድማ ላይክ ግበርዎ ንኻልኦት ሰባት ክጠቅሞም ኢልኩም ተሓሲብኩም ድማ ሸር ግበርሎም ሕጂ ቀፂልና ድማ ናይ ሳምሰንግ ክንሪኢና ኣብ ሳምሰንግ ድማ መጀመርያ ኣብ ሴቲንግ ንኸይድ ብድሕሪኡ ኣብዛ ሞድስ ኤንድ ሮቲንስ ትብል ዘላ ኣብ ክሊክ ምስ ገበርና ቁሩብ ንታሕቲ ምስ ወረድና አድ ሞድ ትብለና ኣላ ኣብ ክሊክ ምስ ገበርና بدحري ابزي اتسمنا ادراشانا كنصحفو نخدينا مالتي حجنا ابنت سمي صيفه بدحريو قطر تليفوني يصحف الله الا نحسبو حجي قطر تليفوننا صحفنا سمنا صحفنا مسودانا دحريو ابزا تحت دانس بلنا كابزي ابز تحت زلو ايكونسون مريزنا كنقبر نخدينا مالتي بدحري مسودانا دان نبلا حجي ودينا لنا ابزا ترنو اون تبزلا دحريو كليك مسغبرنا ترنو اوف زنبره ترنو اون كخوني بدحري موبايلنا عاصينا مسرانا بدحري نزيا تمثل مالتي كنا القصا وي دما خنطفات تدلنا دما كمتي ازغبرنا اب سيتينج كدنا ابزا مودس اند روتينز تول زلام ساعتنا اب تحت خدمتنا بدحري بام تصقطنا ديليت زبلك مصنا ديليت نبلا مالتي كالاي عينت منقد دما قربنا تحت مسوردنا ابزا لوك سكرين اند اي او دي تول زلا ابا كليك مسغبرنا قربنا تحت مسوردنا كونتاكت انفورميشن زبلالونا مالتي او كليك مسغبرنا بدحري بزي كمتي ابتي تصحفنا سمنا ادراشانا نصحفنا وي سمنا قطر تليفوننا نصحفنا دان نبلا مالتي وي دما ايموجي خنتولا تريلنا ايموجي خنتولا نخلينا مالتي بدحري دان مسبلنا لك خمتاناي ابتي ازنبرت زيخا كوم تخون مالتي وي دما نز تمثل مالتي كنا طفات تريلناها او خدنا نطفا مالتي اب سيتينج مسكدنا تحت مسوردنا قرب ابزا لوك سكرين تبزلا ابزا كونتاكت انفورميشن تبزلا ابا خدنا كنا طفا وي دما خنلقسا نخلينا مالتي بدحري دان مسولنا حج تعاليلنا له مالتي اتنا الارم دما انت عينت الارم ملينا خمزلنا وي تا الارم منتاي كم زملانا يكون فلت تريلنا بزخا مجمريا اب الارم نخيد ابزا كلوك تبزلا مالتي ابا مسكدنا ابتاني الارم زغدنا ابز لعلي الارم نيم يبلنا له مالتي او دحريو نمنتاي كم زملانا ينصحف مالتي بدحريو تصحفنا مسودانا سيف مسبلنا الارم كتهرن كلا دحريو اب لعلي تتصحفنا يمصنا مالتي حراي مبار نايلو ما انت فيديو نزي اتمثل كالو نسرح لكم تدليو عينت فيديو تحليو ابوتا كومنت صحفلنا يخم ابز قتل كسام نراهب سلام أكبود راسها أكبود ولد عدنا تمر لنيتنا وقالت لنا فتيا يتتركب الهيا أنا أقلت